سلام كمي توعلو كبرات تغطاتلتي فنوي ايري تي في لومي ربع عصرت عادة حدار فرق معت فرقان استدالو زيناتات وشتن وطعن حيزنا لكم قريبنا لنا نمكتال لكم بخبر زعدم بيترس منكسي عندنا تبتاتو عبد الزواد وبتري برسد اقراب المكتب وهدت يسرح له عبد الزوبع عن سبا اقول كله تنقصاص تليفون مصباح كايز وساعد بس كاسير تبالو عبد عد بربره تاع تبايتو ماي بتامو لمعات جرادين زتوابع معباله خمس رأيت حبيرهم عبد ايبير كوست بستولع ججت بدبلوماسياوي مداي معله بكركبه وقراو تصاويت قريبهم عبد أمريكا وشتي 4 ساعات لعلي 235 شي حد شمال كرت كورونا فيروس تمزجيبو عبد موزامبيق بشبرا ومتقاعد لعلي 5 سلموين سبات بأسكاغي قباب كم تقتلوا تمالكو عبد زوادو بتريو برسات أقراب نمكتاب بوهدة يسرح له وكيل إيرينا في المنطقة مس حلفي بعد سلطان ቁጥጥር አግራብን እንስሳ ዘገዳም ናብቲ ዞባ ዘካየዶ ቃል ምሕተት ምርኩስ ብምግባር በመልክዕ ዜናዊ ጸብጻብ ንዘዳለው ትሕዝቶ ፍርቱና ዓንዶም ከተቅርበያ ኣብ ዞባ ደቡብ ተሪኦ ብርሰት አግራብ ንምግታዕ ብውህደት ህዝብን ህዝባዊ ሰራዊትን ዕቱብ ንጥፈታት ይሰላሰል ከም ዘሎ ሓላፊ በዓል ስልጣን ቁጥጥር አግራብን እንስሳ ዘገዳምን ኣብቲ ዞባ ካፒተን ገዛኢ ቃል ኣብ ሓቢሮም ነይሬና ኣብ ዝሃቡ ሓበሬታ ካፒተን ገዛኢ ንዘቤታዊ ጸዓት መሬት ሕርሻ ንምስፋሕ ከምኡ ንንግዳዊ መዓላ ተባሂሉ ሓያሎ ጥላ አግራብ ብዘይ ሕጋዊ ኣገባብ ከም ዝበርስ ብምግላጽ ንስተሪኦ ዝንምግታዕ ምስ ህዝባዊ ሰራዊት ብምውህሃድ ናይ ምቁጽጻር ስራሓት ይካየድ ከም ዘሎ ኣብሪሁም ብርሰትካ ብዝተፈላለየ መንገዲ ሓደ ንምስፍሕፋሕ ንምሕራስ ምቁራጽ ቁጥቋጥ ማለት እዩ በታ ሓደካ ዘቤታዊ ሃልኪ ንምርካብ እዩ ምስ ዘሎ ኩነታት ሓፈሻዊ እቲ ናይ ጸዓትን ገንመለ ነዚ ሓደካ ዘይሕጋውያን ነጋዶ እዞም ነጋዶ እዚኣቶም بقولي لهاتنا المخابات مستوم زي حجاويان نترادو بليتهم بقلة فحمن عنكتن دعوارتو علاقاتنا نامتو بحقوق زي أتمن مزيوم كاستالي تبرسات خمسي حكاية نحن أبزوارو بفلاي أبدي ليتي ذكاتي برسات أبز حالف 4 عامتات سلام تقول بيبوم أقرب زبرسون بزي حقاو مجدي فحما في حمام كشوت استرخبون ناب حق قريبهم بستوس دلهم سقمتي لعلى 4.5 مليون نافا 5 قلت تغيسو دما التريو جنا يقتل سلازلو ترير سقمت موساد أدلاي 5 خونه أفليتهم بمتأني فلا لو كنت خنام اتبرسات اب كلن الزباطات كم زرأز قالت كابتن جزائي بفلا يبطم عبيت مبوقلاوين اقراب زكاير زلو ناي مبراس تكبارات زسكف سلازخونه حزبي اب كبابي زلو هاب تقرب ناي معقاب بهلو بمحيال نزبرسونا بحق خقربات حساسيبهم هجي بعد اول دبرس زلو اقرام تريناهم عبيت ايتات عبيت علاتات كاول بحقوتات ناس تورثيو جزياتهم مسرته خورته لو يتحدث بكاي أبتو زوبا استخلل بركت زبال حرم حزاتات إنساتات زقدام متشو معقوب رخيبهم نخصوصنو 5 حجزة بمحبار دمام ببخبابيو بزل على خسر حلون حلوة خقبارلون تلابيوم كابتن جزاك على أبا مودعتام برسات أقراب بزيكات قبل على كلمة ولو تزهلوا على توصلوا عرقان مريت أخطيلو نفقر مريت سلازق على كل أكل حبرة تسب كم تأمت كالا قراب زوصدو تبقو صوتات نمعق أبون بعتب كسرحة حساسيبهم أب زبعن سبا أقول قلتن كساقس تليفون نمسفاح بزكاية زلو تصاري لعلي 10 عدتات من محدار كبابي بقو تتكم تخوينن وكيل إيرينا بنزوبا حقا سمر إيوب نزدالو زينو تصبصب دانايت قبريوات كتغربايا ኣብ ዞባ ዓንሰባ ብሰንኪ ጂኦግራፊያዊ ኣቀማምጣ ኣገልግሎት ተንቀሳቓሲ ቴሌፎን ከይበጽሖ ዝጸንሐ ከባቢታት ንምርኻብ ክካየድ ብዝጸንሐ ጻዕሪ ኣብ ንኡ ዞባ ሓጋዝ ነበርቲ ልዕሊ 10 ዓድታት ምምሕዳራት ከባቢ በጉ እንጭናቕን ግላስን ተጠቀምቲ ክኾኑ በቂዖም ብመሰረት ሓበሬታ ወኪል ኤሪና ኣብ ምምሕዳር ከባቢ በጉ ዓድታት ቦሳ ብሃይማኖት ገዓብ መሓረ ኣሽላ ጉበና ባዜን ኣምዑት ዓድሕመድ
ኢንኪሜትሪ ፍርድጊ አሸራን ከባቢታት ጥንቁላ ሓስን ከምኡን ገለ ክፋላት መምሕዳራት ከባቢ እንጭና እንግላስን ካብ ዝሓለፈ ወርሒ ጥቅምቲ ተጠቀምቲ ኮይነን ኣለዋ ነበርታ ኣብ ዝሃብዎ ርእቶ ዝነብሩሉ ከባቢታት ኣዝዩ ዓሚቑን ብጎቦታት ዝተኸበን ምዃኑ ናይ መስመር ጸገማት ከም ዝነበሮ ስለዚ ድማ ጉዳያቶም ንምስላጥ ናብ ከረንን ሓጋዝን ክኸዱ ስለዝግደዱ ማሕበራውን ቁጠባውን ጸቕጢ ክፈጥረሎም ምጽንሑ ብምጥቃስ ኣብዚ እዋን እዚ ግና ኣብ ገዝኦም ኮይኖም ጉዳያቶም ብቐሊሉ ከሳልጡ ከም ዝበቁዑን ጸገማቶም ከም እተቐንጠጠን ገሊጾም ካብ ከረንሲ መንገዲ 5 ኪሎ ሜትር ያዚያ በጉ ብዙሕ ተጨኒቕና ነና ሕጂ ግን ወርሒ ገና ገና ለና ብዙሕ ረህዋ ረኺብና ኣብ ዝኾነ ቦታታት ኣብ ዝኾነ ሰዓት በዚያ ቴሌፎን ንራኸብ ዝኾነ ሽግርና ቃሊና ንረክብ ኣለና ኩሎም ዓድታት ካብ ቦሳ ጀሚርካ ዓዲ በሃይማኖት መሓረ ገዓብ ቦሳ ኣሻዕላ ጉበነባዜን ኢንኪሜትሪ ዓምዑድ ፍርድጊ ኣሽዲራ እዚኦም ኩለን ተጠቀምቲ ናይ ቴሌፎን ረኺብና ኣለና ማለት እዩ መምሕዳር ከባቢ በጉ ሓንቲ ካብ 15 መምሕዳራት ከባቢ ንዞባ ሓጋዝ ኮይና ካብ ከተማ ሓጋዝ 19 ኪሎ ሜትር ንሸነኽ ምብራቕ ካብ ከተማ ከረን ድማ 6 ኪሎ ሜትር ንሸነኽ ምዕራብ ርሒቓ ትርከብ ኣብ ዓዲ በርበረ ዞባ ዒላ በርዒ ትሕተ ባይታዊ ማይ ብምህብታሙ ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ረብሓታቶም ካብ ግዜ ናብ ግዜ እናዕበየ ይመጽእ ከም ዘሎ ገሊጾም ንሳቶም ነሪ ናብ ዝሃቦ ሓበሬታ ኣብ 2019 ኣብ ከባቢኦም ንእሽቶ ዲጋ ድሕሪ ምስራሓ ኣብ ትሕቲያ ካብ ዝለምዕ ዘሎ ፍረታትን ኣሕምልትን ርቡሕ እቶት ክረኽቡ ብምጅማሮም ናብ ዝሓሸ ደረጃ ተሰጋጊሮም ምህላዎም ኣብሪሆም እታ ዲጋ ቅድሚ ምስራሓ ብሰንኪ ዋሕዲ ማይ ንውስናት ኣዋርሕ ጥራይ የልምዑ ከም ዝነበሩ ዝሓበሩ እቶም ኣልማዕቲ ኣብዚ እዋን እዚ ዒላታቶም መሊኡ ሙሉእ ዓመት ብዘይስክፍታ ከስትዩ ብኡ መጠን ድማ ናብሮም ከመሓይሹ ክኢሎም ምህላዎም ይገልጹ ሓላፊ ሕርሻ ኣብ ዞባ ዒላ በርዒ አቶ ነፀር ኣብ መብራህቱ ሳላታ ኣብ ኢብታቅ ዝተሰርሐት ንእሽተ ዲጋ ብሰንኪ ዋሕዲ ማይ ሓደጋ ምጥፋእ አንጸላሊዎ ዝጸንሐ ልዕሊ 25 ሄክታር ጀራዲን ህይወት መሊሱ መነባብሮ ሓረስቶት ንምቕያር በቂዑ ከም ዘሎ ሓቢሩ ብወገን ሚኒስትር ሕርሻ ቀጻሊ ሞያዊ ምኽርን ምክትታልን ከም ዝግበረሎም ብምጥቃስ ድማ ውሕሉል ኣጠቃቅማ ማይ ከዘውትሩን ማይ ኩዕታት ክፍውሱን ተላብዩ ኣብ ዞባ ዒላ በርዒ ልዕሊ 500 ኣልማዕቲ ጀራዲን ከም ዘለዉ ካብ ቤት ጽሕፈት ሕርሻት ዞባ ዝተረኸበ ሓበሬታ ይነጽር ኣብ ዞባ ደቡባዊ ቀይሕ ባሕሪ 86 ሚታዊት ህዝቢ ንዞባ ደቡብ ደንካልያ ተጠቃሚ ጽሬቱ ዝተሓለወ ማይ ከም ዝኾነ ተሓቢሩ ኣመሓዳሪት ንዞባ ኣቶ ብርሃነ መዝገበ ንኤሪና ብዝሃቦ ሓበሬታ ኩሉ ዜጋ ኣብ ቀረቡ ተጠቃሚ መሰረታዊ ኣገልግሎታት ክኸውን ብዝተገብረ ሓያል ጻዕሪ ዓድታት ተጠቀምቲ ቀረብ ጽሩይ ዝስተ ማይ ኣገልግሎታት ጥዕና ትምህርትን ካልእን ኮይነን ምህላውን ገሊጹ ቆልዑ ኣብ ግቡእ ዕድሜኦም ትምህርቲ ክጅምሩ ወለዲ ድማ ብመደብ ትምህርቲ ንዓበይቲ መሃይምነት ከጥፉ ከም ዝኽኣሉ ዝሓበረ ኣቶ ብርሃነ ኣብ 6 መምሕዳራት ከባቢ ዘለዋ ትካላት ጥዕና ኣብ ምውሓዝ ጥዕና ህዝቢ ዓብዪ ኣበርክቶ ይገብራ ከም ዘለዋ ረዲዩ ንዝጸንሐ ኣገልግሎታት ንምስፋሕን ምምዕባልን ከምኡውን ሓደስቲ ምውዳድ ሓደ ካብቲ ብዝለዓለ ኣደቦ ተዋሂቡ ዝስራሓሉ ዘሎ ምዃኑ ብምብራህ ድማ ኣብዚ ዓመት እዚ ኣብ ኣላላ በይሉልን ዋደን ሓደስቲ ትካላት ትምህርቲ ከም ተሃንጻ ቀረባት ማይን ጥዕናን ናይ ምስፋሕ ስራሕ እውን ኣብ መስርሕ ከም ዘሎ ገሊጹ ኣቶ ብርሃነ መወዳእታ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎታት ኣብ ምክንኻንን ምምዕባልን ኣበርክቱ ከዕዝዝ ኣዘኻኺሩ ክቡራት ተኸታተልቲ ድሕሪ ዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንመለስ ኢና ምሳና ጽንሑ ኣብ አይቨሪ ኮስት ምስ ፕሬዚደንታዊ ምርጫ ብዝተኣሳሰረ ተወሊዑ ዘሎ ግጭት ብሰላማዊ ዲፕሎማስያዊ መዳይ መዕለቢ ክረክብ ኣህጉራዊ ጻውዒት ቀሪቡ ሕብረት ኣፍሪቃ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ውድብ ሕብራት ሃገራትን መንግስቲ ፈረንሳን ተጻረርቲ ፖለቲካዊ ሓይልታት ፍልልያቶም ንምጽባብ ቀጥታዊ ዝርብ ከካይዱ ብምጽዋዕ ነቲ ግጭት ንምዕራፍ ግብራዊ ስጉምቲ ክወስዱ ኣተሓሳሲቦም
እዚ ጻውዒት እዚ ዝቐርብ ዘሎ ምስቲ ብ31 ጥቅምቲ ዝተኻየደ ፕሬዚደንታዊ ምርጫ ብዝተኣሳሰር ግጭት ናይ ዝሞቱ ሰባት ቁጽሪ ከም ዝወሰኸ ኣብ ዝሕበረሉ ዘሎ እዩ ብ9 ሕዳር ኣብ ምብራቃዊ ሸነኽታ ሃገር ኣብ ትርከብ ከተማ ዳኩሮ ኣብ መንጎ ደገፍቲ ፕሬዚደንት ኣላሳን ዋታራን ተቃውምቲ ሰልፍታትን ብዝተወልዐ ግጭት ብውሕዱ 6 ሰባት ከም ዝሞቱን ልዕሊ 41 ካልኦት ከም ዝቆሰሉን ዝጠቐሱ ጸብጻባት ብጠቕላላ ምስቲ ፕሬዚደንታዊ ምርጫ ብዝተኣሳሰር ልዕሊ 50 ሰባት ከም ተቐትሉ ይገልጹ ሃገራዊ ኮሚሽን ምርጫ አይቬሪ ኮስት ፕሬዚደንት አላሳን ዋታራ ብዓብላሊ ድምፂ ከም ተዓወተት ማል 10 ሕዳር ብወግዒ ድሕሪ ምሕባሩ ፕሬዚደንት ዋታራ ነቲ ግጭት ንምህዳእ ምስ መራሒት ቀንዲ ተቃዋሚ ፖለቲካዊ ሰልፊ ዝርብ ንምክያድ ዘለዎ ቁርብነት ከም ዝገለጸ እዩ ዝቃላሕ ዘሎ ተቃውምቲ ሰልፍታት ንመሪሕነት ፕሬዚደንት አላሳን ዋታራን ውፅኢት ናይቲ ምርጫን ብምንጻግ ሓድሽ ሲቪላዊ መሰጋገሪ መንግስቲ ክምስረት ድሕሪ ምስምዖም ሰመዚ ጸጥታ አይቬሪ ኮስት ንመራሒ ቀንዲ ተቃዋሚ ሰልፊ ብጥሕሰት ሕጊ ብምኽሳስ ኣብ ትሕቲ ቀይዲ ከም ዘእተወዎ እዩ ክግለጽ ጸኒሑ ኣብ አይቬሪ ኮስት ኣብ 2010 ብዝተወልዐ ተመሳሳሊ ግጭት ብውሕዱ 3000 ሰባት ከም ተቐትሉ ይዝከር ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 135,000 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ እዚ ድማ ዛጊት እቲ ዝለዓለ ኣብ ሓደ መዓልቲ ዝተመዝገበ መልከፍቲ ከም ዝኾነ ጸብጻባት ጥዕና ሓቢሮም እዚ ምስቲ ኣብታ ሃገር ኣብ ዝሓለፈ ተኸታታሊ 7 መዓልትታት ዕለታዊ ብገምጋም ክምዝገብ ዝቐነየ ልዕሊ 120,000 ሓድሽ መልከፍቲ ነቲ ኩነታት ኣሰካፊ ገይርዎ ኣሎ ቁጥሪ በቲ ቫይረስ ብጽኑዕ ሓሚሞም ኣብ ሆስፒታላት ዝተዓቕቡውን ናብ ልዕሊ 61,400 ክብ ከም ዝበለ እዚ ድማ ለብዒ ኮሮና ቫይረስ ኣብታ ሃገር ካብ ዝኽሰት ዝለዓለ ምዃኑ ዝተቐስቶም ጸብጻባት ሰብኣዊ ክሳራታት ከይውስኽ ከም ዘስግእ ኣረድዮም እዚ ዘስገን ሓያሎ ክፍላት ሃገራትን ምምሕዳራት ከባቢታትን ድማ ኣፋኺሶኖ ንዝጸንሓ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዳግማይ ናይ ምጽናዕ ስጉምቲ ወሲደን ኣለዋ ممحدار كفلا هاجر كاليفورنيا لعلي 5.5 مليون حزبي أب زركبن سلسلة ممحدارات كبابي مالت سان دياغو ساكرامنتون ستانيسلافزن ترير جراتات صنيع الله أب أمريكا أستاد 10.6 مليون بكورونا فيروس كم تلقفو أستاد 346 شح دما كم زموتو زحبرو تصبصبات عنا بدرجة عالم دما أستاد 51.9 كلكوفن كلو لعلي 1.7 مليون دما هيوتم كم سانية نتصرون ኣብ ሰሜናዊ ሞዛምቢክ ዝንቀሳቐሱ ምስ ዳዕሽ ምትእሳር ከም ዘለዎም ዝተገልጹ ሽበራውያን ብዘካየድዎ መጥቃዕቲ ብውሕዱ 50 ሰላማውያን ሰባት ከም ተቐትሉ ንሰበስልጣን ሃገር ብምጥቃስ ማዕከናት ዜና ቃልሒን ሰበስልጣን ሞዛምቢክ ብ9 ሕዳር ኣብ ዝሃቦ መግለጺ እቶም ዕጡቃት ኣብ ዞባ ካቦ ዴልጋዶ ኣብ ልዕሊ ዝርከባ ሓያሎ ዓድታት መጥቃዕቲ ብምኽፋት መብዝሕቶም ቆልዓ ሰበይቲ ምዃኖም ዝተገልጹ ከም ዝሰየፉ ሓቢሮም ብተወሳኺ እቶም ሽበራውያን ኣባይትን ትካላት ማሕበራዊ ኣገልግሎታትን ከም ዘቃጸሉ ዝጠቐስቶም ሰበስልጣን ነበርቲ 10ታት ዓድታት ብዘይ መጽለሊ ከም ዝተረፉ ገሊጾም ሓይልታት ጸጥታ ሞዛምቢክ ነቶም ሽበራውያን ንምህዳን ኣብቲ ከባቢ ወታደራዊ ስርሒት የካይዱ ከም ዘለው መንግስቲ ሞዛምቢክ ኣፍሊጡ ኣሎ ኣብ ሞዛምቢክ ዝንቀሳቐሱ ሽበራውያን ካብ 2017 ብዘካየድዎ ዘለው ተደጋጋሚ መጥቃዕትታት ልዕሊ 200 ሰባት ክቕተሉ ከለው ልዕሊ 700 ድማ ኣደዳም ምምዝባልን ስደትን ብምዃን ተጸበይቲ ህጹጽ ረድኤት ኮይኖም ከም ዘለው ጸብጻባት ሕብራት ሃገራት ይጠቕሱ መንግስቲ ኣሜሪካ ብጉዳይቲ መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘተኣታተወ ሓድሽ ጸጥታዊ ሕግታትን ዝወሰዶ ጸጥታዊ ስጉምትታትን ኣብ ልዕሊ 4 ሰበስልጣን ሃገር ሓድሽ እገዳ ወሲኑ እቶም ዝተኣገዱ ሰበስልጣን ቻይና ናብ ኣሜሪካ ከይኣትውን ኣብ ኣሜሪካ ዝርከቡ ዋኒኖም ከይንቀሳቐሱን ተኸልኪሎም ከም ዘለዉ እዩ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሎሚ 10 ሕዳር ሓቢሩ ትማሊ 10 ሕዳር ሓቢሩ ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ እዚ ብመንግስቲ ኣሜሪካ ዝተወስደ ስጉምቲ ንኣህጉራዊ ሕጋጋት ዝጥሕስን ቁሉዕ ምትእትታው ኣብ ውሽጣዊ ጉዳያት ርእሰ ከተማ ሆንግ ኮንግ ቻይና ድማ ብሓፈሽኡ ምዃኑ ፍሊጡ እቲ ኣፈኛ ኣብ መግለጺኡ መንግስቲ ኣሜሪካ ወሲንዎ ንዘሎ እገዳታት ብምልዓል ካልእ ስጉምቲ ካብ ምውሳድ ክሕየብ ጸዊዑ ቀዲሙ መንግስቲ ኣሜሪካ ኣብ ልዕሊ ኣመሓዳሪት ሆንግ ኮንግ እትርከቦም ሓያሎ ላዕለዎት ሰበስልጣን ቻይና ተመሳሳሊ እገዳታት ምጽንዑ ዝጠቐሱ ጸብጻባት ግዳማውያን ፊናንሳውያን ትካላት ምስ ሰበስልጣን ሃገር ዘለዎም ንግዳውን ፊናንሳውን ዝምድናታት ከቋርጹ ኣብ ዝሓለፈ ወርሒ ኣጠንቂቑ ምንባሩ ይሕብሩ
أب تمساسال معبالتات منجست أمريكا بتشعت حدار أب لعلي توسقتي سبسلطان سوريا منجستاوين بحتاوين تكالات كمون والكسبات حدش إجدا والسينو እቲ ንሚኒስትሪ ነዳድን ማዕድናዊ ጸጋታትን ሶርያ ዘጠቃለለ እገዳታት መንግስቲ ባሻር አልአሳድ ናብቲ ብመንጎኝነት ሕብራት ሃገራት ተበጋጊሱ ዝነበረን ነዊሕ ከይሰጎመ ዘቋረፀን ዘተሰላም ክምለስ ጸቕጥን ምፍጣር ዝዓለመ ምዃኑ መንግስቲ ኣሜሪካ ፍሊጡ ቤት ጽሕፈት ግምጃ ኣሜሪካ ብዘውፅኦ መግለጺ እቲ ሓድሽ እገዳታት ንኣዘዝቲ ሰራዊት ኣባላት ባይቶን ትካላት መንግስትን ሶርያ ከምኡን ኢንዱስትሪ ነዳድታ ሃገር ዳግማይ ንምብርባር ጻዕርታት ንዘካይዱ ዘለዉ ሶርያውያንን ሊባኖሳውያንን ውልቀ ሰባት ዘነጻጸረ ከም ዝኾነ ፍሊጡ 10 ዓመቱ ተጸጋጊዑ ዘሎ ግጭት ሶርያ ብዝካየድ ዘሎ ግዳማዊ ምትእትታው መሊሱ ከም ተጋደደ ዝሕብሩ ጸብጻባት በይናዊ እገዳታትን ስጉምትታትን ሓያላን ሃገራት እቲ ግጭት ሰላማዊ ፖለቲካዊ ማዕልዋ ከይረክብ ዓንቃጹ ኮይኑ ከም ዘሎ ይረዱ ብመንጎኝነት ሕብራት ሃገራት ኣብ መንጎ ወከልቲ መንግስትን ተቃውምቲ ሓይልታትን ተኸታታሊ ዝርባት እኳ እንተተኻይደ ዛጊት ዘምጾ ፋይዳ ከም ዘየለ ይዝግለጽ ሩስያን ኢራንን መንግስቲ ሶርያ ብምድጋፍ ኣሜሪካን ቱርክን ድማ ንተቃውምቲ ሓይልታት ብምድጋፍ ሰራዊተን ኣብታ ሃገር ኣዋፊረን ከም ዝርከባ ይፍለጥ ኣብዚ ዓመት እዚ ዛጊት ካብ ዝተኸስቱ ህቦብላዊ ማዕበላት እቲ ዝሓየለ ምዃኑ ዝተገልጸ ህቦብላዊ ማዕበል ጎኒ ስምብራት ናይቲ ኣብ ፊሊፒንስን ቪየትናምን ዘውረዶ ዕንወት ገና ከይሓወየ ቫምኮ ዝተሰመየ ካልእ ማዕበል ናብ ወሰናስንቲ ዞባ የምርሕ ከም ዘሎ ተወሳኺ ዕንወት ድማ ከየስዕብ ከም ዝተሰግአ ተገሊጹ ሰመዚ ፊሊፒንስ እዚ ብኣስታት 125 ኪሎ ሜትር ኣብ ሰዓት ዝሕንበብ ንፋስ ተደፊኡ ጽባሕ 12 ሕዳር ኣብ ምብራቓዊ ወሰናስን ፊሊፒንስ ክበጽሕ ከም ዝኽእል ዝእመት ህቦብላዊ ማዕበል ዘውርዶ ዘሎ ዕንወት ንምውጋድ ዓሰርተታት ኣሽሓት ነበርቲ ናብ ውሕስ ቦታ ክጉዕዙ ኣዚዞም ኣለዉ እዚ ሓድሽ ባህራዊ ሓደጋ ናብተን ብህቦብላዊ ማዕበል ጎኒ ልዕሊ 25 ሰባት ህይወቶም ዝሰኣኑለን ደሴታውያን ዞባታት ፊሊፒንስ ገጹ የምርሕ ብምህላው ተወሳኺ ሰብኣውን ንዋታውን ዕንወት ከስዕብ ከም ዝኽእል እዩ ዝግለጽ ዘሎ እተን ደሴታውያን ዞባታት ቀንዲ ማእከል ሕርሻ ሩዝ ፊሊፒንስ ብምዃነን ኣብ ቀረብ ናይቲ ዕለታዊ መግቢ ዝበዝሑ ዜጋታት ሃገር ዝኾነ ምህርቲ ሩዝ ሕፅረት ከይስዕብ ከም ዘስግእ እዩ ዝሕበር ዘሎ ህቦብላዊ ማዕበል ቫምኮ ድሕሪ ፊሊፒንስ ናብ ማእከላዊ ሸነኽ ቪየትናም ከምርሕ ምዃኑ እዩ ትንቢት ኩነታት ኣየር ዝእምት ኣብታ ብልዕሊ 7600 ደሴታት ዝቖመት ፊሊፒንስ ዓመታዊ ብገምጋም 20 ሓደጋታት ህቦብላዊ ማዕበል ከም ዝኽሰት ይሕበር ኣብዚ ዓመት እዚ ዝተኸስቱ ህቦብላዊ ማዕበላት ብዘስዕቦ ሓደጋታት ዕለቕለቕን ህማም መሬትን ብውሕዱ 160 ሰባት ከም ዝሞቱን ዓሰርተታት ዳሃዮም ከም ዝጠፍአን ጸብጻባት ሲቪላዊ ድሕነት ይገልጹ ዝኸበርኩም ተኸታተልቲ ንሎሚ ሮብ 11 ሕዳር ፍርቂ መዓልትን ፈርቓን ዝተዳለወ ዜና መሰናዶ ኣብ ዝተዛዚሙሎ